ሰላም ክቡራት ተኸታተልቲ ዳስና ኤክስትራ። ሓንቲ ብቋንቋ ትግርኛ ጥራይ ዘይኮነ ብኻልኦት ቋንቋታት እውን ልምድቲ ዝኾነት ዳርጋ ብዙሕ ዝፈልጣ ምስላ ኣላ። እታ ምስላ ድማ ኣብ ውግእ ዘይወዓለ በሊሕ እትብል ኮይና፣ እዛ ምስላ ኸኣ በቲ ሓደ ወገን ነቲ ካብ ውግእ ወጻኢ ኮይኑ ነቲ ውግእ ዘነኣእስን ከምኡ ኸኣ ዘናሹን ዝፍትንን እትገልጽ ኮይና፣ በቲ ካልእ ሸነኽ ድማ ውግእ ቀሊል ከም ዘይኮነን ካብቲ እንግምቶ ንላዕሊ ኸኣ ከቢድ ምዃኑን እያ እትገልጽ። መሲልካ እንታይ ኣምጻኻ ከም ዝበሃል ድማ ውግእ ሓደ ካብቲ ወዲ ሰብ ዝፈጠሮ ንሓድሕዱ ካብ ነዊሕ ዓመታት ጀሚሩ ዘጥፍኣሉ ዘሎ መዕነዊ ተግባር ኮይኑ፣ ኣብዚ ዓለም ከኣ ቅድሚ ሕጂ ንሚልዮናት ህዝቢ ዘህለቐ ክልተ ናይ ዓለም ውግኣት ሓሊፎም ነይሮም እዮም። ንኣብነት ከኣ ኣብ ካልኣይ ውግእ ዓለም ጥራይ ካብ 70 ክሳብ 85 ሚልዮን ሰብ ዝጠፍአ ኮይኑ፣ እዚ ኸኣ በዚ ሕጂ ዘሎ ቆጸራ ዳርጋ ምሉእ ህዝቢ ናይ ገለ ዓበይቲ ሃገራት ዓለም ማለት እዩ። እዚ ከምዚ ኢሉ እንከሎ ግና ዓለም እዚ ኩሉ ህልቂት የሕሊፋ ሳልሳይ ውግእ ዓለም ክብገስ ንእሽተይ ተሪፋቶ ነይራ እንክብሉኻ ብጣዕሚ ኣገራሚ ኮይኑ፣ ግን ከኣ ብሓቂ ዘጋጠመን ዓለም ሰኣን ሓንቲ ምጥዋቕ ካብ ህልቂት ዝደሓነትሉ ህሞት እዩ ነይሩ። ንሕጂ ኸኣ እቲ ኣጋጣሚ ከመይ ከም ዝነበረን እቲ ቀንዲ ገጸ ባህሪ ናይቲ ፍጻመ ኸ መን ምዃኑን ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ምሉእ ሽሙ ስታኒስላቭ ፔትሮቭ እዩ ዝበሃል። ካብ ሓደ ኣብ ካልኣይ ውግእ ዓለም ኣብራሪ ናይ ኲናት ነፋሪት ዝነበረ ወላድን ነርስ ዝነበረት ወላዲትን እዩ ኣብታ ኣካል ሕብረት ሶቭየት ዝነበረትን ናይ ሕጂ ሩስያ ተወሊዱ። ክንዲ ሰብ ኣኺሉ ድማ ትምህርቱ ክጅምር እንከሎ በቲ ናይ ኣቦኡ ስራሕ ዝተሳሕበ እንክመስል ከኣ ምስ ዓበየ ኣብታ ሕጂ ኣካል ሃገር ዩክሬን ዘላ ናይ ሽዑ ኣካል ሕብረት ሶቭየት ዝነበረት ከተማ ኬቭ እትርከብ ዩኒቨርሲቲ ዓውዲ ኢንጂነሪን ወተሃደራዊ ፈጠራታት ክመሃር እዩ ጀሚሩ። እቲ ዩኒቨርሲቲ ኸኣ ኣካል ሓይሊ ኣየር ሕብረት ሶቭየት ብምንባሩ ስታኒስላቭ ፔትሮቭ እውን ምስ ተመረቐ ኣብ ሓይሊ ኣየር ናይቲ ሕብረት ይኣትዩ። ኣብኡ ኸኣ ብ1970 ኣብ ሓደ ካብ ሃገራት ኪዳን ሰሜን ኣትላንቲክ ኔቶ ክመጽእ ንዝኽእል ባላስቲካዊ ሚሳይል መጠንቀቕታ ዘመሓላልፍ ኣካል እዩ ተመዲቡ። ኣብቲ ግዜ እቲ ኸኣ ኣብ መንጎ ኣሜሪካን መሻርኽታን ከምኡ እውን ሕብረት ሶቭየት እቲ ድሕሪ ካልኣይ ውግእ ዓለም ተጀሚሩ ዝነበረ ዝሑል ኲናት ኣብ ዝነበረሉ ግዜ ብምንባሩ እዘን ክልተ ሃገራት ኣብ ተፋጠጥ እየን ነይረን። ኣብቲ ግዜ እቲ ኸኣ ኣብ መንጎ እዘን ሃገራት ከጋጥም ዝኽእል ዝኾነ ውግእ ተራ ውግእ ዘይኮነ ቅድሚ ሕጂ ተራእዩ ዘይፈልጥ ንወዲ ሰብ ካብ ርእሲ ምድሪ ዝሓክኽ ከም ዝኾነ ብሩህ እዩ ነይሩ። እቲ ምኽንያት ከኣ ኣብቲ ግዜ ክልቲአን ሃገራት ኒኩለሳዊ ቦምብ ወኒነን ዝነበራን ከምኡ ኸኣ መዓልታዊ ሓድሽ ሓደገኛ ኒኩለሳዊ ቦምብ ኣብ ምስራሕ ተጸሚደን ኣብ ሓውሲ ውድድር ብምንባረን እዩ። ኣብ ከምዚ ኩነታት እዩ ድማ እጃም ናይቲ ንዓለምና ካብ ሱራ ክምሑ ዝኽእል ዝነበረ ውግእ ዘድሓነ ስታኒስላቭ ፔትሮቭ ዝመጽእ። ብዕለት 26 ወርሒ 9 1983 ስታኒስላቭ ፔትሮቭ ኣብቲ ንዓመታት ከም ተቐባሊ ዝኾነ ሓበሬታን ከምኡ ኸኣ ኣጠንቃቒ ኮይኑ ዝሰርሓሉ ዝነበረ ጨንፈር ሓይሊ ኣየር ሓደ ቅድሚ ሕጂ ርእይዎ ዘይፈልጥ መጠንቀቕታ እዩ መጺዎ። እቲ በተን ኣብኡ ዝነበራ ኮምፒውተራት ዝመጸ ሓበሬታ ድማ ብመንገዲ ሳተላይታት ከም ዝተራእየ ሓሙሽተ ባለስቲክ ሚሳይላት ካብ ኣሜሪካን መሻርኽታን ናብ ሕብረት ሶቭየት ይመጽእ ከም ዘሎ መጠንቀቕታ ተመሓላለፈ። ኣብታ ሰዓት እቲኣ ድማ ተረኛ ዝነበረ ስታኒስላቭ ፔትሮቭ እቲ መጠንቀቕታ ምስ ረኣየ ኣብ ውሽጢ ውሑዳት ደቓይቕ ግድን ወሲኑ ሃገሩ ግብረ መልሲ ንምሃብ ነቲ መጠንቀቕታ ናብቶም ውሳነ ዝወስዱ ሓለፍቱ ክሕልፍ እዩ ነይርዎ። ንሱ ግና ኣንጻር ናይዚ እዩ ዝገበረ። ነቲ መጠንቀቕታ ኸኣ ብሓንቲ ምጥዋቕ ናብቶም ግብረ መልሲ ንሶም እውን ሚሳይላት ክፍንዉ ዝኽእሉ ዝነበሩ ሓለፍቱ ኣየሕለፎን። ነዚ ዓይነት ውሳነ ክወስድ ዘገደዶ ምኽንያት ክገልጽ እንከሎ ድማ ኣቐዲሙ ተሓቢርዎ ከም ዝነበረ ኣሜሪካ እንድሕር ዝኾነ መጥቃዕቲ ክትገብር ኮይና ብሓደ ሃንደበታዊ ሚሳይል እምበር ብቐሊል ክረኣዩ ብዝኽእሉ ብዙሓት ሚሳይላት መጥቃዕቲ ክትገብር ዘሎ ተኽእሎ ጸቢብ ብምዃኑ እዩ። ካልኣይ ከኣ እተን ሽዑ መጺአን ዝነበራ ኮምፒውተራት ናይ መጠንቀቕታ ሓበሬታ ዝህባ መሳርሒታትን ሓደሽቲ ብምንባረን ምስቲ ኣብኡ ንነዊሕ ዓመታት ዝሰርሐ ቁሩብ ጥርጣረ እየን ፈጢረናሉ። በዚ ኸኣ ስታኒስላቭ ፔትሮቭ ነቲ መልእኽቲ ከየሕለፈ ክተርፍ እንከሎ እቲ ናይ መጠንቀቕታ መሕበሪ ድማ ብልሽት ከም ዘለዎን እቲ ሓሙሽተ ሚሳይላት ይመጽእ ኣሎ ዝበልዎ ኸኣ ካብ ጸሓይ ዝመጸ ፍሉይ ጩራ ከም ዝነበረን እዩ ተረጋጊጹ። በዚ ኸኣ ፔትሮቭ ነቲ ኣብ መንጎ ኣሜሪካን ሩስያን ተላዒሉ ዓለም ከጽንት ተኽእሎ ዝነበሮ ኒኩለሳዊ ውግእ ዘድሓነ ኮይኑ፣ ብሓለፍቲ ናእዳ ክመጾን ብዛዕባ እቲ ጉዳይ ክሕተት እውን ክኢሉ ነይሩ እዩ። ኣብቲ ምስኡ ዝተገብረ መርመራ ድማ ሽልማት ክትወሃብ ኢኻ ተባሂሉ እኳ እንተነበረ፣ እቶም ሓለፍቲ ሕብረት ሶቭየት ግና ንዕኡ ሽልማት እንድሕር ሂቦሞ፣ ነቶም ነቲ ናይ መጠንቀቕታ መሳርሒ ዝመሃዙ ስነ ፍልጠተኛታት ሕማቕ ምህዞ ኣብ ስራሕ ኣውዒልኩም ተባሂሎም ክቕጽዑ ስለ ዝኽእሉ ዝኾነ ሽልማት ኣይሃብዎን። ብድሕሪኡ እውን ብሕማቕ ዓይኒ እንዳተጠመተ ክሰርሕ ድሕሪ ምጽናሕ፣ ካብ ሓይሊ ኣየር ሕብረት ሶቭየት ተፋንዩ ኣብቲ ናይ መጠንቀቕታ መሳርሒታት ዝምህዝ ዝነበረ ትካል ስራሕ ክረክብ እውን ክኢሉ ነይሩ እዩ። ኣብ 2014 ከኣ ብቋንቋ ዳኒሽ ናይ ዴንማርክን ከምኡ እውን እንግሊሽ እቲ ዓለም ዘድሓነ ሰብኣይ እትብል ዶኩሜንታሪ ክትስርሓሉ እንከላ፣ ንሱ ኸኣ ከምዚ ክብል እዩ ዝዛረብ። ኣነ ጅግና ኣይኮንኩን። እቲ ቕኑዕ ሰብ ኣብቲ ቕኑዕ ግዜ ስለ ዝጸንሐ ዝኾነ ውሳነ ዘይወሰድኩ ብምባል ንነብሱ ከም ጅግና ከም ዘይሓስባ እዩ ዝተዛረበ። እታ ዶኩሜንታሪ ድማ ኣብ ኣሜሪካ ገለ ሽልማታት ክትዓትር እንከላ፣ ዝሓለፈ ዓመት እውን ኣብ ሩስያ ንህዝቢ ክትቀርብ ተራእያ ነይራ እያ። እንተ እቲ ነዛ ዓለምና ካብቲ ክልክማ ዝኽእል ዝነበረ ውግእ ዘድሓነ ስታኒስላቭ ፔትሮቭ ብዕለት 19 ወርሒ 5 2017 ካብዛ ዓለም ኣብ መበል 77 ዓመት እዩ ዝተፋነወ። ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።